راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتا راديو سلام كبرا سمعتي لومي سولس 13 مسكرم كلتشحن 20 كلتنيو كتكتاتلو نعدمنا زينا كنقدم فلما أرستاتو كابينة منسترات إرترا سرع عقيبا كابزي كايد 4 عامتات أوصيرو زيت السلام قدم مجمارو حالتات تقراي عدكم كفتحو كم زلوم لعلواي بعل سلطان منقسي إثيوبيا قليزو برزدنتا جيبوتن فرنسان بزعبا هلو كونتا سمين إثيوبيا تميايتم هذه إذاعة إرنا زينب زرزر كابينة منسترات إرترا سرع عقيبا كابزي كايد 4 عامتات أوصيرو اتي كابينة أب 28 مسكرم كلتاشن 18 أبهلو بوليتيكا وكونتات زوبانا أخيبا كم زكايدة بمعكنا زينا منقستي كابز تنقرلو علت ندحر زاقيت 4 عامتات بوقعي أي تأكبن سلطان منقسي إرترا بحال السب أبز تبحته سرعة محدار هقدف بايتو يقون وكلت هزبي كابزي إكابون 20 عامتات كوين اللو ولو نتي سلطان بحيتو مهلاو زنقرلو هقدف انتقونه نلعلي 24 عامتات أخيبا أبالات ما أكلاي شماقلي أي كايدن أب سمين إثيوبيا زكاز زلو كوينات ጽልዋታት ኮሮና ቫይረስ ኣብ ቁጠባ ስእነት መሰረታዊ ኣገልግሎታትን ምረት መንባብሮን ዝኣመሰሉ ህዝቢ ኤርትራ ብቐጻሊ ዘልዕሉ ሕቶታትን ሻቕሎታትን ብዝምልከት ክዝትን መፍትሒ ከናድን ዝግቦ ካቢነ ሚኒስትራት ንባዕሉ ድሃይ ምጥፉ ኣብ ኣስመራ ብዙሕ ዝቕለደሉ ኣርእስቲ ኮይኑ ምህላው ነዚ ሓበሬታ ዝለኣኹ ወገናት ጠቒሶም ካቢነ ሚኒስትራት ኤርትራ ኣብ 9 ግንቦት 2020 ኣብ ሰዓታት ናይ ንጎ ኣብ ኣስመራ ኣዳራሽ ደንደን ንህዝቢ ዘይተሓበረ ኣኼባ ከም ዘካየደ ኣብ ተዋነቲ ተገሊጹ ምንባሩ ኣይርስዓን እቲ ካቢነ ኩሎም ኣባላቱ ዘይተረኽብሉ ብሕቱ ርክባት ምስ ፕረዚደንት እውን ሳሕቲ ከም ዘካይድ ዝገለጹቶም ወገናት መልኣት ወግዓዊ ኣኼባ ካብ ዘይካየድ ግና 4 ዓመቱ ረጊጹ ምህላው ኣተሓሳሲቦም ህዝቢ ካብ ኣኼባ ካቢነ ሚኒስትራት ኤርትራ ዝጽበየ ነገር እኳ እንተዘየለ እቲ ንስሙን ይኹን ብስሩዕ ዝካየድ ዝነበረ ኣኼባታቱን ምትራፉ ንዕቀት እቲ ንኤርትራን 31 ዓመታት ዝመርሐ ፕረዚደንት ኢሳያስ ኣብ ልዕሊ ህዝቢ ዘጉልሕ ምዃኑ እቶም ወገናት ኣገንዚቦም መንግስቲ ኢትዮጵያ ምስ ህወሓት ስምዕ ምቁራጽ ተኽሲ ንምኽታምን ናብ ዘተ ሰላም ንምቕራብን ድልው ዝኸውን ሓይልታት ትግራይ ዕጥቆም ምስ ዝፈትሑ ጥራይ ምዃኑ ገሊጹ እቲ መንግስቲ ንዝገለጸ ህወሓት ምቁራጽ ተኽስን በመንጎኝነት ሕብረት ኣፍሪቃ ዝካየድ ዘተ ሰላምን ከም ዝቕበል ብወግዒ ድሕሪ ምግላጽ እዩ ሚኒስተር ዴታ ንሰላም ታዬ ደንደኣ ነቲ ናይ ህወሓት መግለጺ ጽቡቕ ምዕባለ እዩ ክብል እኳ እንተጠቐሶ ዘተ ሰላም ቅድሚ ምጅማሩ ሓይልታት ትግራይ ዕጥቆም ክፈትሑ ከም ዘለዎም ብትዊተር ሓቢሩ ሕብረት ኣፍሪቃ ሕቡራት ሃገራትን ካልኦት መሻርክትን ኢትዮጵያ ነቲ ናይ ህወሓት ተበግሶ ጽቡቕ ኣጋጣሚ ንሰላም ክብልዮም ዝገልጽዎ ዘለዉ ኣቐዲሙ ሕብረት ኣፍሪቃ ዝካየድ ዘተ ሰላም ከም ዘይቅበል ክገልጽ ጸንሐ ህወሓት ኩናት ካብ ዝውላዕ ሳልሳይ ሰሙኑ ኣብ ዝቕጸረሉ እዋን እዩ ነዚ ሓድሽ መግለጺ ኣውፅኡ ህወሓት ኣቐዲሙ ክሕሰሞ ንጸንሐ ብልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ኦሉሰጉን ኣበሳንጆ ዝተመርሐ ናይ ዘተ ንሰላም ዕድላት ብሓያሎ ግንባራት ኩናት ኣብ ዝቕጽለሉ ዘሎ እዋን ብሃንደበት ከም ዝቕበሎ ምግላጹ ብዙሕ ትንታነታት ይወሃበሎ ኩሎም ወገናት ኣብቲ ዝካየድ ዘሎ ኩናት ጸብለልታ ከም ዘለዎም ኣብ ማሕበራዊ ሚድያ ይጠቕሱ እኳ እንተለዉ ኣብ ባይታ ዘሎ ወተሃደራዊ ኩነታት ብናጻ ሳልሳይ ኣካል ክረጋገጽ ኣይከኣለን ወከልቲ መንግስትን ህወሓትን ኣብ ጅቡቲ ዘካይድዎ ዘለው ምስጢራዊ ዘተ ዛጊት ኣብ ምንታይ ደረጃ በፂሑ እውን ዝተፈልጠ ነገር የለን ፕረዚደንታት ጅቡትን ፈረንሳን ብዛዕባ ህልው ጸጥታውን ወተሃደራውን ኩነታት ዞባ ቀርኒ ኣፍሪቃ ከም ዝተመያየጡ ቤተ መንግስቲ ኤሊዜ ኣብ ዘውፅኦ መግለጺ ኣፍሊጡ ፕሬዚደንት ፈረንሳይ ማኑኤል ማክሮን ምስ ጅቡታዊ መዘኑ እስማኤል ዑመር ገለ ብ10 መስከረም ኣብ ዝገበሮ ናይ ቴሌፎን ምይጥ ዞባ ቀርኒ ኣፍሪቃ ብሰንኪ ኣብ ሰሜን ኢትዮጵያ ዝቕጽል ዘሎ ኩናት ኣብ ተኣፋፍ መድረኽ ኣብ ዝርከበሉ እዋን ምርግጋእ ጅቡቲ ኣብ ምውሓስ ፈረንሳ ኣብ ጎና ደው ከም እትብል ኣረጋጊጹሉ ክልቲኦም መራሕቲ ብዘይካዚ ኣብ ዞባ ቀርኒ ኣፍሪቃ ብሓፈሻ ብፍላይ ድማ ኣብ ኢትዮጵያ ተኸሲቱ ዘሎ ሰብኣዊ ቅልውላው ብዝምልከት ተዘራሪቦም መራሕቲ ፈረንሳን ጅቡትን ኣብ ጉዳይ ኢትዮጵያ መልኪቶም ብቴሌፎን ከም ዝተመያየጡ ዝግለጽ ዘሎ ወከልቲ መንግስቲ ኢትዮጵያን ህወሓትን ኣብ ጅቡቲ ብምስጢር ይዛተዩ ከም ዘለው ራድዮ ፈረንሳ ኣብ ዘረጋገጸትሉ ዕለት እዩ ኣብ ጅቡቲ ኣስታት 1500 ወተሃደራት በቋምነት ዕስኪራ ትርከብ ፈረንሳ ምጅቡቲ ጸንሐ ወተሃደራዊ ዝምድና ንምድልዳል ብሚኒስተር ምክልኻል ዝምራሕ ላዕለዋይ ልኡኻ ናብቲ ሃገር ክበጽሕ ምዃኑ ተፈሊጡሎ ኣብ 15 መስከረም ናብ ጅቡቲ ከኣቱ ትጽቢት ተነቢሩሉ ዘሎ ሚኒስተር ሰባስቲያን ለኮርኑ ኣብታ ሃገር ኣብ ዝጸንሐሉ ምስ ፕረዚደንት እስማኤል ዑመር ገለን ካልኦት ላዕለዎት ሰበስልጣን ሃገርን ብምርኻብ ክዝትዩ
ኣብ ርእሲ እዚ እቲ ሚኒስተር ኣብ ጅቡቲ ናብ ዝርከብ ቋሚ ወተሃደራዊ ማዕስከር ፈረንሳ ብምብጻሕ ምስ ሰራዊት ሃገር እውን ክመያየጥ ምዃኑ ዲፕሎማሰኛታት ፈረንሳ ኣሚቶም። ከብራ ሰማዕቲ ዜና ተፈጺሙሎ